ቲቪ ሚድያ። ሰበይቲ። ሄሎ። ሄሎ። ሄሎ፣ መን ኢኻ? ኣይ፣ ደሓን ዶ? ሰላም፣ ሰላም። መን ኢኻ? ኣነ ኣይፈለጥካን ኣላ? ኣይፈለጥኩኻን። ሎማዓንቲ ክንራኸብ ቆጸራ ነይርና። ኣታ ሓቢቢ፣ ኣይፈለጥኩኻን ምሽ ይብለካ ኣለኹ። እስኪ ንምዝራብ ዝኣክል ሰይሞን እየ። ኣታ ሃለውለው እንዴት ትብል? ሳይሞን መን? መን ሳይሞን? ኣይ መን? ኣይፈለጥኩኻን። ሳይሞን መን? ስማዕ እንዶ። ሰምዐካ ምሽ። እዚ ኮይኑ እታ ናይ ዳኾቶ ዘራ ዛረብ ዘለኻ እንዲ? እቲ ኣብ ሊብያ ከተማ ራስ ሓና ከለኻ ትዝክር ዶ? ኣዞ ግደፈና፣ ሎሎ ኣይትበል። እንታይ ለኽበጣ ገለ ትብል እያ። ያ ግደፈና። እንታይ ዘራ ኣለኻ ጽናሕ በል። መዓልትኻ ተጸበ። ሽግር። ወይለ፣ ኣጽሚ ዝለቑማጥ። ጽናሕ በል፣ መዓልትኻ ተጸበ። እዚኦም መስከፋት እዮም። 10 ግዜ ተኸኽ ኣቢሎምና በቃ። ድጉማማ። ኣበይ ኣሎ ተገዛእታ ያኺ? ኣታ ከይወዳእክዎ ከዓ ሓዲረ። ዋዕ። ኣይ፣ ኣይ፣ ሰተና። ድጉማማ። ሱማ ገያ። ምሕረት! ምሕረት! ኣቤት ሳሚተይ። እየ ደኣ ሳሚተይ፣ ኣይደሓንካን ዲኻ? ደሓን እየ፣ ደሓን ከ ኣይኮንኩን። እየ እንታይ ዘጓንፎ ነገር ኣሎ ድዩ? ኣዜብ ደዊላ ነይራ ዶ? ኣዜብ ኣይደወለትን። ደሓን ኣይኮንካን ዲኻ? ደሓን ከም ዘይኮንኩ ነጊረክኒ ምሕረት። ግዳ፣ እዚኣ ሉላ ትበሃል ሰብ ኣብ መንጎ ኣድሪስን ኣዜብን ኣብ መንጎ ፍቕሮም ኣትያ ትገብሮ ዘላ ኢዳን እግራን ክትእክብ ከም ዘሎ ክትሕብር እየ ይላበወኪ ኣለኹ። ሳሚተይ፣ ንሱ እሞ ይጽንሓልና። እንታይ ኮይኑ ገጽካ ጸሎሎ ተኸዲኑ? ደሓን እየ ዝብለኪ ዘለኹ ጥራሕ ግበሪ። ሕጂ ግዳ በይነይ ክኸውን ሓንሳብ ግደፍኒ። ሕራይ በል። ሉላ! ሉላ! ኣቶ ሉላ! ኣቤት፣ ኣዶ ሓወይ። ንስካ ሓንሳብ ደልየካ ኣለኹ። እሺ። ደሓን ዲኻ? ደሓን እየ፣ ደሓን ኣይኮንኩን። እንታይ ትብል ኣዶ ሓወይ? ስለምንታይ ክንደይ መዓልቲ ክዛረበካ ኣነ? ኣብ መንጎና ኣብ ልዕሊ ኣዜብ ዘለኒ ፍቕሪ እንዳፈለጥክ ስለምንታይ ኣብ መንጎና ጣልቃ ትኣትዊ ኣለኻ? ኣንተ እንታይ ኢና ጌርናካ በዛ ጓል እዚኣ እኮ ምብላዕ ምስታይ ከሊእኻና። እንታይ ኮንኪ? ኩሉ ሰብ እኮ እዩ ዝዛረብ ዘሎ። እንታይ ክትኮነካ እባ ምስዚኣ ትኸይድ ዘለኻ? ናይ ሰብ ኣይገድሰኒ ንዓይ። ህይወተይ። እንታይ ሓፍትኻ ክትሰምዕ ኣይትኽእልን? ስምዕኒ ሉላ። ህይወተይ እዩ መሪጸ ኣትየ ኣለኹ ሓቀይ። ሓወይ ኢኻ ኢለ ጽቡቕ ናትካ ስለ ዝደሊ እየ። ይርደኣኒ። ግን ካብዚ ዝዓቢ ጽቡቕ ነገር የለን። ዝርዳእካ ኣይመስለንን። ዝርዳእካ ዝኸውን ከምዚ ምገበርካ። ስምዒ ቆልዓ፣ ዓብይ ሓውኺ እየ። እሞ ዓቢ ሓወይ ተኾንካ ኸ? ሕማቕ ክትገብር ትም ኢለ ክርእየካ ኣለኒ? ዝገበርኩ ሕማቕ የለን። ግን እዚ ህይወት እዚ ኣነ መሪጸ ኣትየ ኣለኹ ሓቀይ፣ እዛ ሰብ እዚኣ መሪጸ እየ ኣለኹ። ሓቀይ፣ እዚ ናተይ ህይወት እዩ፣ ማንም ሰብ የእትወኒ። ንስኻ ኣፍ ክትሕዚ። ይሕዘልካ፣ ጸገም የብሉን። በቃ፣ ዝኾነ ከይዛረብ እያ። ሉላ፣ ናበይ ኢኺ? ናብ ምሕረት መሓዛ እየ። ኣዜብ ክትመጽእ ድያ? እንደ ኣይፈለጥኩን። ኣይትፍለጥ። ሰላም፣ ከመይ ኣለኹም? ሰላም፣ ጽቡቕ። ኣማን ዶ ኩሉ ዓዲ? ሰላም፣ ናፊቐካ። ናፍቖት ኣብ ኩሉ ናተይ ይገድድ። ሰላም እየ ኣነ ደኣኒ። ይግዳ ግን እቲኣ ሉላ ሓፍትኻ ናይ ብሓቂ ሕማቕ ሰብ እያ። እንታይ ኢላትኪ ደኣ? ፍቕርና ከተበላሹ ብዙሕ ትጽዕር ኣላ። ንእኔ ብወሰን ጸገም የለን፣ ኣእምሮ ተዛሪበያ ጸገም የለን። ድሕሪ ሕጂ ዋላ ሓንቲ ትብለክን እያ። ኣነ ማዕረ ክንደይ ከም ዘፍቅረካ ጽቡቕ ጌራ ትፈልጥ። ያ፣ ኣይትሸገር፣ በዚ ኣእምሮ ሽግር የብሉን። ነጊረያ ኣለኹ እቲ ክገብሮ ዘለዋ ነገር። ህያበይ፣ ምስዞም ዝብለካ ሰባት ኣብ ርእሲኦም ዝኾነ እምነት ኣብ ርእስኻ ከይህሉ፣ ምስዞም ክልተ ሰባት ክነግረካ እንድየ፣ ፍጹም ኣብ ልዕለኻ ዝኾነ ኣብ ናትካ ማለት እምነት ክህልወካ የብሉን ኣብ ናቶም። ህያበይ። በዓል መን እዮም? ኣይተረደአንን ዝያዳ። እዚኦም በረኸትን ኣሮን ዝበሃሉ። ኣሃ። ያ፣ ጸገም የለን፣ ኣእምሮ ሽግር የብሉን። ንስኺ ዘይትፈልዮ ዋላ ሓንቲ ገርፎ ይኽእል እየ ኩሉ። ኣነ ድምነየልካ ምስ ሳይሞን ጥራይ እየ። ከም ሳይሞን ዝበለ መሓዛ ክትሕዝ ኣለካ። ኦ፣ ሳሚ ዓርከይ ብጣዕሚ ዓቢ ሰብ እንድዩ። ኣነ ከማን ብጣዕሚ እየ ዝፈትዎ። ያ፣ ከምኡ እየ ድምነየልካ። እንታይ ዳ? እንታይ ትገብር ኣለኻ ሕጂ? ኣንታ ሕጂ ሻወር ክወስድ ኣትየ ኣለኹ። ሕጂ ተድልስ ሕጽብ መበልኩኻ እኮ እየ ድብል ዘለኹ። ኣበይ እሞ ትምህረት? እንታይ ደኣ ካብ ቀዳማይ ዕላል ከይወደእና ትማሊ ገለ ዕላል ጀሚርና ናብ ካልእ ዕላል ኢና ንኣቱ ቀኒና ዝያዳ። እስከ ዕልል ንበል እስከ። ህያበይ፣ ኣነ ኩሉ ነጊረካ እየ። ምስ ኣወዳት ብዙሕ ርክብ ዝኾነ ከም ዘይብለይ። ኣተዓባብያይ ከኣ ካብዘን ብዙሕ ደገፍ የረኣየ። That's why ስለዚ እዩ ከኣ ንሊብያ ምስ ተበገስኩ ብዙሕ ሰብ ተሻቒሉ። ብፍላይ እቶም ጫት ምስ ሓዙና። ስምዒ እንዳ ሃኒተይ፣ ኣብ ጫት ክንደይ ዲኺ ጌርኪ? ህያበይ ክትዛረበሉ ቀሊል መዓት እኮ። 8 ወርሒ ብከትና እኮ እዮም ኣርእዮምና። እሞ ደሓን ዲኽን ካብ ምድፋር ገለ ገለኻ? ዋእ፣ መዳኖ። ከም ሽዑ ኢለ ከማን ደፊረ ኣይፈልጥን እየ። ምስ በርሊ ድሕሪ ዲኹም ትፋለጡ ኣብኡ? መን በሪ ማለት እዩ? በሪ። እቲ እኮ ሕጂ ድብለካ ዝጸናሕኩ። ያ። ብዝኾነ ደሓን ዝያዳይ፣ እንታይ ድየ ክብለኪ ደልየ ሓፈሻዊ፣ ክሳብ ክንራኸብ ኣነ ዘገድሰኒ ነገር ናተይ ናትክን ህይወት ከመይ ይቕጽል፣ መጻኢ ናብራና ቃል ኪዳን ኣሲርና ብሓንሳብ ኮይንና ፍቕርና ነስተማቕረሉ፣ ክንፈልጥ ኣለና ዝብል ሓሳብ እዩ ዘለኒ። ዝያዳ ካብ ኣካል ተራኺብና ጽቡቕ ጌርና ክንዘራረበሉ ኢና። ያ ህያበይ፣ ኩሉ ናይ ኣምላኽ፣ ኩሉ ናይ ፈጣሪ ነገር ስለ ዝኾነ ንኣምላኽ ግደፈሉ። ኣነ ኸኣ ብጣዕሚ እየ ዝፈትወካ። ኣነ ከማን ብጣዕሚ እየ ዘፍቅረኪ ዝያዳይ። ኦኬ። ታዲያ እዚ ቦታ ብኸመይ መሪፅካ? ክንደይ ሽኩር እዩ። ዋ፣ ቦታ እናሃለካ ብእውነት ብጣዕሚ ደስ ዝብል ቦታ እያ። ከመይ ዶ? ርእየ ኣለኹ። ቦታ ኣማራ እንድያ ትመርፅ በሬ ዓርከይ። ያ፣ ያ፣ ግድን። ያ። ክነግረካ እንዶ በሬ ዓርከይ። እንታይ ኢኻ ኮንካ እንታ? ብዛዕባ እንታይ ክዛረበካ? ኣታ ግደፈና እንዶ፣ እታ ርእሰይ ኣይትሕመኒ፣ እታ ብዛዕባ ሊብያ ገለመታት ከኣ ትኸውን ኣምጺእካ። ባታ በሬ መን ብዛዕባ ሊብያ ኢለካ? ቀዲምካ ኣስተውዕል እባ። ብዛዕባ ሊብያ መን ሓቲትካ እዩ? ሕራይ በል እስከ። ኣነ ካባኻ ተማሃርኳ ነገር እንተ ደኣ ሃልያ፣ ሕማቕ ነገር ዝገበረ ሰብ ዘይድቅስ ብምዃኑ ጥራይ እዩ። እዚኣ ጥራይ ተማሂረ ካባኻ። እንታይ ቀይርካ መስለት ዝበደልካ ዲኻ ከምኡ ዓይነት ብዛዕባ ሊብያ ክዛረብ ከለኹ እንታይ ዝኾነ? ኣታ ኣሬ ከምኡ ኣይኮነን። እንታይ ኮንካ ኢኻ ወደይ? ቀጽል እስከ፣ ቀጽል እንዶ ሓኬና። ኣነ ብዛዕባ እንታይ ክዛረበካ ደልየ መሲልካ? ኣነ ብዛዕባ እቲ ዓርክና እየ ክዛረበካ ደልየ። መን ዓርክና እዩ እዚ? ኣታ እቲ ኣዱሊስ ዓርክና እምበር መን ደለና ብጀካ ንሱ ካልእ? ኣይግደፈና ያኺ። ሰብ ጸውዕ ተበልክዎ በዓል በለሳ። ኣታ ሰብ ደይትጸውዕ። ኣታ ከመይ እዩ እዚ? ከመይ ዓይነት ሰብ እዩ ሒዙ? ከመይ ድዩ ፍቕሪ ከመይ ዝገብር? ፍቕሪ ዳ ዕውር ግብ። በጃኻ በቃ፣ በጃኻ። ከምኡ ኣይኮነን። ከምኡ ዓይነት ኮይና ወረጃ ትኸውን ድዩ? ከመይ ኢላ እታ ጓል ነበልባል እኮ ማራ ክንገለ። ዋ፣ ሓዊ፣ ሓዊ ኢሎማ፣ ሓዊ። ተቃጽል መትሓዚ ገለ ይብላ። ዓይነት። ማርያ ተቃጽል። ዋ፣ ገለ ዓይነት እያ ኢሎማ። ማርያ ዓርኪ መን እያ እዚኣ? ሉላ ድያ? ኦ፣ ሉላ። ኤይ፣ ሉላ። ኣታ ቤትና ጸኒሓ። ሉሊ፣ ሰላም ዲ፣ ሰላም ዲ ሉሊ። ከመይ ገ? ከመይ? ኣቦ ሰዲ? ኤይ፣ ሉሊ። ሰላም ዲ? ከመይ? ደሓን ዶ? ቤላ ዲ? ሰላም ኢና። ከመይ ከ? ከመይ ጠና? ደሓን ኢና። ኣለና። ኣብ ሳክት ንዘናጋዕ ገለ ኢና መጺና ሲ። ቤላ ዲ? ህይወት ትርእዮ ኣለኺ? ተራ። ኣለና። ጽቡቕ፣ ጽቡቕ፣ ጽቡቕ። ከመይ ከ? ትምህርቲ ከመይ ኣሎ? ትምህርቲ ደሓን እዩ፣ ጽቡቕ ኣሎ። ዋው፣ ከመይ ዲኺ? መጻጺ ኢኺ እንዲኺ ኸ? ብጣዕሚ። ቻው በሉ። ኦ፣ ልሊ፣ ካላስ እሞ ዝመጽእ ዘሎ ሰሙን ከ ሓቢብቲ። ኦኬ። ክድውለልኪ እየ። በቃ፣ ለላ። ኦኬ። ዕላል ኣለና፣ ዕላል ኣለና፣ ሕኪ ኣሎ። ኦኬ በሉ፣ ቻው። በቃ፣ ቻው። ተባል፣ ኦኬ፣ ባይ ባይ። ሰላም። ኣዜተይ፣ ብጣዕሚ ናፊቐኪ ቀንየ። ብፍላይ ብጥቓኺ ኣለኹ ምስ በልክኒሲ፣ ዝሕዞን ጭብጦን ጠፊኡኒ ጸኒሑ። ኣነ ከማን ከመይ ደኣ ናፍቕ ኣቢለካ ጸኒሐ። ብሓቂ? ያ፣ ነዚኣ እንድየ ናፊቐ ጸኒሐ። ህያበይ፣ ንስኻ እኮ ንዓይ ኩሉ ነገር ኢኻ። ናይ መወዳእታን ናይ መጨረሻን ብዘይካኻ ካልእ ሰብ ኣይደልን እየ። ንስኻ ካልእ ኣይደልን እየ። ኣይተብዝሐለይ እባ እሞ። ብጣዕሚ እንድየ እሞ ዝፈትወካ። ኣነ እውን ብጣዕሚ እየ ዘፍቅረኪ ዝያዳይ። ቁሩብ ደኣ እዚኣ ናይ መስተ ነገር ብኣኺ እንዳተሰከፍኩ ብኣኺ ይብለኪ እምበር የግድዐኪ። ህያበይ፣ ናይ መስተ ትብላ ኣለኻ። ንስኻ እሞ ኣነ ክትሰቲ እኮ ኣይከልኣካን እየ። ግን እምበለ መጠን ቁሩብ ዝሕል እናበልካ ኩሉ ግዜ ኣብኡ ተውዒልካ ግን ግድን እዩ። ወደ ንዓይ ዝጥዕም ከብሎ ከለኹ ኣዝዩ ኣዝዩ ዘብለኒ። መዓቀብ መስተ። እሰይ። ህያበይ፣ ኣብ ሕልመይ እንዳመጻኻ ከለኻ ድቃስ ትኸልእ እንተኻ። ኩሉ ግዜ እኮ ኢኻ ምሳይ ትውዕል፣ ምሳይ ትሓድር። እዋ፣ መጺኣ ኸኣ እዛ ናይ ሕልሚ ነገር እንደገና። ብፍላይ ስኢንካዮ ጸኒሕካ ከምዛ ትረኽቦ ኣለኻ። Thank you. በስመ ኣብ ወመንፈስ ቅዱስ። እምበኣር ከምኡ ጌርካ። ኣይትገደስላ ሃኒተይ፣ ነገር ቁልዕነት እዩ። እሞ ሰጥ ኢላ ትምህርታ ዘይትገብር ቆልዓ እንድያ እዚኣስ። ኣቤት ሰሚዕልኪ ኣረ። እሞኸ ብዝያዳ ደሓን ይትረፍ እሞ እሱ ከመይ ተሓጒስካ ዶ? ዋ፣ ኣቲ ታፍር ነበር። ከመይ ደኣ? ብጣዕሚ እምበር። ኣንታ ሕዘኒ። ዋ፣ ሕዘክ እንደ ዘለኹ። ኣጆኺ። ዋይ፣ ነዚኣ ከይከኣልኩዋሲ ሸይጣን ኮይነ እኳ ስምዓኒ ሃኒ እዚኣ። ዋ፣ ፍርሒ እምበር ቀላል እኮ። ኣታ ይደልል ድየ ምሳኻ ኮይነ ጎኒ ጎንኻ ከብላ ግን። እስከ፣ እስከ ሓፍ እሞ። ኣይትፍርሒ፣ ኖርማል። ኣብዚ ሪኦ ኣለኺ እዚ? ኣይትጨብጥዮ፣ ኖርማል እዚ። ሓፍ እስከ ሕዚ። ሓፍ፣ ሓፍ እሞ በሊ። ዋው፣ ከመይ ዘይተኾንክ እዚኣ? ዋ፣ ደፈክ እንደ ዘለኹ፣ እቲ ትንክፍ እንዳበልኩ እንደ ትንክፍ ከብለክ ከለኹ። ተዝ ዝብለኒ ኣለኹ፣ ከምዚ ናይ ኤሌክትሪክ። ጎኒ ጎኒ። እስከ፣ እስከ፣ ቀስ እሞ በል፣ ቀስ በል። ኣብ ዘይትስጥምዮ፣ ቀስ ኣቢልካ ሓዝ ምስ። ሓፍ በል ሕጂ። ያኮ። እዚ ሕጂ ገጽ ንቕድሚት ኣጆኺ። ንሓርጋ ትሬን ኣለኹ ዘን ዓበይቲ ኣንስቲ። ንሪኽ ከማን ሞራል እዩ ዝገብር። ኣይ፣ እንታይ እስካ? ክልቴና ኮይና በዚ ሸረፍ ኣነ ክኢለ እያ ገለ። ከምኡ እዩ ዝረኣየኒ ዘሎ ሕጂ። ክኢለ እንዲኻ ሕጂ ዋላ ሓንቲ። ብሰዓታ ኣጆኺ። ዋ። ዋ፣ ክኽእላ እዩ። ከምዚ እንተ ደኣ እሞ 10 ዓመት፣ 10 ዓመት ዲኻ ትወስድለይ? ካበይ? ሉላስ ኣብ ገዛ ትህሉ ኣነስ ንዓኻ እንዶ ተሰከፍኩ እምበር። እንታይ ኮንኪ? እንዴ? ነጊረኪ እንዴ፣ እንዴ፣ ኣይትሻቐሊ፣ ተዛሪበ እየ፣ ኣይትሸገሪ ብዛዕባ ዋላ ሓንቲ። እንዴ? ነይ፣ ነይ፣ ኣብ ናትና ዘእቱ ጉዳይ የብልና። ከምዚ ከ? ይበሎ። ነይ፣ በዚ ዝቸገረ ችግር የብልና። ኣጆኺ፣ ኣጆኺ። ኣኮ። ባዕታ እንታይ ኢኻ በረ ጫማኻ ክዳንካ ገለ ዘይትቕይር እንታይ ኢኻ? እዋይ፣ ድኻ መናን ክብሎስ ንኸማኻ ኣይተመሲሉ ማለት እኮ እዩ። ከምዚ ኸማኹም እንታይ ጫማኻ ኣይትቕይር፣ ክዳንካ ኣይትቕይር፣ እዚ ኩሉ ገንዘብ ብገንዘብ ተቐቢርካ እንዳሓደርካ። በቃ ሕጂ በሬ ዓርከይ፣ ክዳንካ ጫማኻ፣ ክትቅይር ኢኻ። ስጋብ ከምኡ ንገብር ግን እንታይ ኢኹም ትሰትዩ? ስተ ገለ ከምጽእ ካብ ኮፍ ኢልና እንታይ ክንገብር? ያ ኮካ ኣምጻለይ ንዓይ። ኦኬ፣ ጠዋሊ ኮካ ኣምጻልካ። ሉሉ ኸ? ከም ናይ በሬ። ክልቲኹም? ኣነ ኸማን ኮካ ይሰቲ ኸማኹም። ከምጻልኩም ወይስ? እንታይ ተበሪ ሓወይ እዚ ዓርክኻ? ኣጣምቶ ደስ ዘይብለካ። ኣሮን? እወ ንሱ። ኣሮን ነጻ ሰብ እዩ፣ ኣይፈለጥኩዮን። ኣሮን ብጣዕሚ ኬፍ ዘለዎ ሰብ እዩ፣ ገርመኪ። ኦይ፣ ይኹነልካ እምበር ኣነሲ ደስ ኣይበለኒ ኣጣምቱ። ናይ፣ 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 ሉላ። ኣስተውዕልሉ ጽቡቕ ጌርኪ፣ ብእውነት ብጣዕሚ እዩ ኸኣ ትፈትወኪ። ኦይ። ብእውነት ዓባይ ሰብ እያ ገለ እዩ ዝብለኪ፣ ዓባይ ሰብ ለባም እያ፣ መስተውዓሊት እያ ገለ እዩ ዝብለኪ። እንተ ደኣ ተሰኪፉ ይመስለኒ ኸኣ፣ እንተ ደኣ ከምጻልኩም ገለ ኢሉ ኸይዱ። ሉላ፣ እዚ ዘረባ ኣይኮነን። ንስኺ ትመስሊ እዚ ኮካ፣ ኮካ ውሕደኪ ንዓኺ። ካልእ እኮ እዩ ዝግባእኪ። እንታይ ጌርክዮ? ካልእ ኣሎ ግብጃ ዝመጽእ፣ ካልእ ንዓኺ ዘይከውንሲ። ዋ። ኣሬ ደኣ ካልእ። ይኣምን፣ ይኣምን። ሄይ፣ ሄይ፣ ያ። መጺናኩም። መርሓባ ኣሬ። ደሓን ዶ? ሰላም ዶ? ከመይ ጸኒሕካ? ከላም ጽቡቕ ጌርካ ሃባ እስከ፣ እስከ ሽክስ ከም ትፈልጥ ጸኒና ከማን ኣለና። ይገርመኪ ከመይ ድየ? ኣወዳት ስለ ዝኾንኩም ዲኹም ኣቀዲምኩም ከፊትኩሞ? ከማይ። ተፍልጡ ኢልኩም። ስምዒ እንዶ ሉሊ። ኣቤት በል። ኣቲ ዝሓወኸ ብጥዕና ኣሎ ድዩ? እንታይ ጥዕንኡ ኩሉ ዳ ዓንዚዙ እንድዩ። እታ ምዕምዛ ጥራይ ታበሬ። ኣታ ከመይ እታ ንዓባይ ኣፍቂረ ኢሉስ ኣሽሙ ይዛረብ እያ? ከመይ ዝወዲ? ይገርመካ እዩ። ኘው ባባ እሞ ለበጃ። ዛሪ ንሓዳር ኣይኮነን ንምሕዝነት ከማን ኣይትምነያን ኢኻ። ወይ ዘረባኹም ስኬፍ ዘለዎ። ይህ ዘረባና። ዋ፣ ንምሕዝነት ኣይትበቅዕን እያ ምባልካ ኣነስ ገሪምኒ። ሓቂ እንድዩ መበሬ። ተጋጊ ድዩ? ኦይ፣ ኣሬኻ። ኣብ ኩንያት ዘይወዓለስ በሊሕ። እንተ ኣነ እሞ ኣፈይ ጨው ድዩ ክምቅር? ዋ፣ እሞ ስምዒ እንዶ፣ ንዓኺ ለባም ሓብቲ ረኺቡ እንተዘይሰሚዑ ደኣ ኣብኣ ትርከቦ። ግደፎ፣ ናቱ ግደፎ ጉዳይ። በቃ። ዘረባ ሰብ ዘይሰምዕ እንተ ደኣ ኮነ፣ እንሆ ጎልጎል፣ እንሆ ሜዳ። ዘረባኹምስ ኬፍ ነይርዎ። ናይ ትምህርቲ ጉዳይ ከ እንታይ ትገብሩ ኣለኹም? እዋ፣ ትምህርቲ ተምጽኢ። ትምህርቲ ከምዛ ናይ ጉዕን ሽሮን ምስዛ ጣይታ ጌርካ እንተዘይኮይና፣ ትምህርቲ ንበይና ደኣ ዋ፣ ግደፍዮ። እንታይ ማለት እዩ? ጽላእኒ እኳ። ጉዕን ሽሮን ኣብ ትምህርቲ? ከምዚ ማለት እዩ። ትምህርቲ ክትሕዞ እንተ ደኣ ኮንካ፣ እንዳተማሃርካን እንዳሰራሕካን እንተ ደኣ ኮይኑ፣ ነቲ ትምህርቲ ነቲ ቋንቋ ንክትሕዞ ግዜ ይወስደልካን እዩ። ያ። ኦይ፣ ስራሕ ስራሕ ጥራይ እባ ኣይትበሉ። ትምህርቲ ከኣ ፍልጠት ክትቀስሙ ኣለኩም ግድን። ዋ፣ ሉላ ደይ ትገድፈና ብዛዕባ ትምህርቲ፣ ካልእ ደሓር ሙሉእ ህይወትና እውን ኣብ ስራሕ ስለ ዝነበረ፣ ቁርጣሽ የለን ሕጂ። ደሓን ህድእ ኢልካ ምሕሳብ እኮ ህድእ እዩ። ህድእ ኢልኩም ሕሰቡ። ሉላ፣ ዘረባ ሰምዒ ዲኺ? ግደፍዮ እሞ ናይ ትምህርቲ፣ ደሓን። ጎቢዝኪ ኸኣ፣ ብእውነት ሎሚ ደኣ መጻጺእኺ እንዲኺ ጎቢዝኪ። ለዘበን? ብእውነት? ደይትሓልፊ እያ። እንታይ እየ ዝሓልፋን ዘይሓልፋን ከ? ዳስ ጌርካ ንዓ ዕሰል እየ ምባል እምበር እንታይ ደኣ? ዋእ! ንዓባ፣ እዛ ዓለም ብሓንሳብ ክንቃዘዘ የላ። እንታይ እዋን ነዳ ውላድን መርዓን ክንበጽሕ ወደይ? ኣብዛ ኤውሮጳ ተመርዒኻ እያ ጽብቕቲ። እዋ፣ መርዓን ውላድንሲ ሓንሳብ ዳ መዓረይ። ኣብ ኤውሮጳ ዳ መርዓን ውላድን ካብ ክራይ ገዛ ናይ ዓድና እኮ እዩ ዝኸብድ። ደሓርካ ካብ ክራይ ገዛ ናይ ዓድና ኸ ኢልኪ? ደሓርካ ምድፋእ ኣሎ እምበር። መን ከኽደፍኦ ወደይ? እዋ። ቆልዓ ኢልካ ምድፋእ ከኣ ማራ ትሽልጥበኒ። እዋ፣ ብኣይ ትምጻእኒ። ለይቲ ተሲእኻ እምበር ከኣ ኣለልካ። በሪ ዓርከይ ከኣ ንጎም ትሳእ ስለ ዘይትፈትዋ እሞ ግደፋ እዚኣ ጠቕላላ። እሞ ኣነ እውን ንሳ እያ ዘዛርበኒ ዝጸንሐት። ናባይ ዶ መጺኹም? ዋ፣ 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 እሳ ግደፍያ። ከላ፣ ከላ፣ ከላ። ኣታ እሞ እንታይ ደኣ እታ ክንገድፈኩም? ከይደሊኻ? ዕላልኩም ጥዑም ነይሩ፣ ያ። ሕጂ ኣነ ከኣ ቴሌፎናት ኣለኒ፣ ቆጸራታት ገለ ገለ ስለ ዘሎ፣ ካላስ ኣነ ክገድፈኩም ተሃዊኸ ኣለኹ፣ ሶሪ። በረኻ ጠዋል፣ ከይደለና? ጠዋል። ያ፣ ያ፣ ኦኬ፣ ሶሪ። ባይ፣ ቻው። ካላስ ብሉ፣ ካልእ ግዜ። ጠዋል በረኻ። ሕረ? ደዋውልካ እስከ ባይ። ባይ፣ ኣለና። ቻው። ኦኬ፣ ባይ። ሉሊ፣ እሞ ጽቡቕ ኣዕሊልና ገለ ንሕና እውን ንኺድ እምበር። እዋ፣ ኣነ እውን ከምኡ ክብለካ እንዳበልኩ እየ። በሪኻ ገዲፍና ከይዱ። ያ፣ ከይዱ። እንዲያሞ። እሞ ገድፈካ ወላ? እንዲያሞ ብሓንሳብ ስጋብ እሞ፣ ኦኬ። መገድና ንኸይድ፣ ኦኬ? እሺ። ጠዋል።